بسم آب وولد ومنفس قدوس أحد أملاك آمين لما نريو كفقد أملاك بزعبا نسحا زبلنا كري نسحا انتهي مالتيو كم نسحا نرخو بصقاتاتك انتهيو إنا كري كم فقد أملاك ببدنا نطلو كنجمر نسحا نمجي مريا نايت مرتدحنات اتمجي مريا ናይ ድሕነትና እንጅምረሉ መንፈሳዊ ህይወትና እንጅምረሉ ናብ እግዚአብሔር እንምለሰሉ ትምህርቲ እዩ። እዚ ስለ ዝኾነ ንስሓ ኩሎም አቦታትና ቅዱስ ጳውሎስ፣ ቅዱሳን ሐዋርያት፣ ቅዱስ ዮሐንስ መጥምቅ ጎይታናን መድኃኒናን ኢየሱስ ክርስቶስ ድማ ብንስሓ ትምህርቲ ይጅምሩ። ምክንያቱ ንስሓ ማለት ናብ እግዚአብሔር ምምላስ ናብ እግዚአብሔር አምላኽ ካብ ክፉእ ሓጢአትካ ድማ ምጥዓስ ማለት እዩ። ተጣዒስካ ናብ እግዚአብሔር አምላኽ ምምላስ ንስሓ ማለት ናብ እግዚአብሔር አምላኽ ተመለሱ ዝብል ናይ ፍቕሪ ጻውዒት እዩ። ትምህርቲ ንስሓ ክስማዕ እንከሎ ኩሉ ግዜ ናብ እግዚአብሔር አምላኽ እንምለሰሉ ፍቕሪ ጻውዒት አምላኽ ምዃኑ ክንርዳእ ይግባአና። እንታይ ማለት ይለካ ወይ ለካ ሓፍተይ ንስሓ ማለት ናብ እግዚአብሔር አምላኽ ተመለሱ ዝብል ናይ ፍቕሪ ጻውዒት እዩ። ስለዚ ንስኻ ንስሓ ዝብል ብምንታይ ኢኻ ተረዲእኻዮ ዘለኻ? ገለ ፍልስፍናዊ ውድቀት ዘለዎ ንዑቕ ዝኾነ ካይዳ ወይ ኣተሓሳስባ ዝሕሰብ ኣሎ። ንሱ ድማ እንታይ እዩ? ዘይክንስሓየ እናበልካ ኣብ ሓጢአት ምዝውዋር፣ ናብ ሓጢአት ተደጋጋሚ ምምላስ፣ ኣብ ሓጢአት ድማ ኩሉ ግዜ ምምልላስ እዚኦም ይረአዩ ማለት ክንስሓየ እናበልካ ትሰርቕ፣ ትሕሱ፣ ትዝሙ፣ ናብ ቤት ጠንቆል ክትኣቱ በቃ ናብ ዓለም ነገራት ብናይ ዓለም ክደታት ትጓዓዝ ማለት እዩ ካብ እግዚአብሔር ልሒቕካ። እዚ ግን ውዱቕ ፍልስፍና እዩ። ስለዚ ንስሓ እቲ ሓደ ፍቕራዊ ጻውዒት ናብ እግዚአብሔር አምላኽ ድማ ንምለሰሉ እዩ። ስለዚ ንስሓ ማለት ብዝሓለፈ ሓጢአትካ ምጥዓስ፣ ምብካይ፣ ደጊምካ ናብቲ ካብ እግዚአብሔር ፈሊካ ዝጸንሐ ሓጢአት ከምዘይትምለስ ድማ ምውሳን እዩ። ንስሓ ማለት እንታይ ማለት ኢና ንብል ዘለና? ብዝሓለፈ ሓጢአትካ ምጥዓስ፣ ምብካይ፣ ደጊምካ ናብቲ ካብ እግዚአብሔር ፈሊካ ዝጸንሐ ሓጢአት ድማ ዘይምምላስ እዩ። ስለዚ ነዚ ዘረዳእና ድማ ገለ ጥቕስታት ናይ ኣቦታት ክንወስድ ኢና። ኣቦና አብርሃም ንብዙሕ ዓመታት ጣዖታት እናምለኸ ድሕሪ መጽንሑ ብንስሓ ናብ እግዚአብሔር አምላኽ ምስ ተመልሰ ደጊሙ ድማ ናብ ሓጢአት ስለ ዘይተመልሰ እዘን ስዕባት ጸጋታት ተዋሂቡ ኣቦ ብዙሓን ቀዳማይ ኣቦ ብዙሓን ዝብል ተዋሂቡ፣ እቲ ካልኣይ ምድሪ ብኡ ክትባረኽ ክዳን ተዋሂቡ፣ ሳልሳይ ስላሴ ኣቤቱ ክቕበል በቒዑ፣ ዓርኪ እግዚአብሔር ተባሂሉ ክስመ እንታይ ኣብቂዕዎ ብንስሓ ምምላስ፣ ኣብ መንግሥቲ ሰማያት ንቅዱሳን ኣብ ሕቑፉ ክቕበል እንታይ ዝብል ጸጋ ተዋህቦ። ስለዚ ብንስሓ ምምላስ እምበኣር ዓበይቲ ጸጋታት ዘውህብ እዩ። ብንስሓ ምምላስን ደጊምካ ድማ ናብ ሓጢአት ዘይምምላስን ዘውህብ ዓርኪ እግዚአብሔር ይብለካ። ፍቕሪ እግዚአብሔር ኣብኻ ሓድር፣ ብእግዚአብሔር አምላኽ ዝተባረኽካ ሰብ ትኸውን። ስለዚ ሐዋርያ ቅዱስ ጳውሎስ ብዛዕባ እዚ ክዛረብ እንከሎ ድማ ከምዚ ይብል፣ ተነስሑ ናብ ክርስቶስ ናብ እግዚአብሔር አምላኽ ተመለሱ። ስለዚ ናብኡ ምስ ተመልሰ ድማ ኣቦና አብርሃም እዞም ጠቐስናዮም ጸጋታት ተዋሃበ። ማርያም መግደላዊት እታ 7 ኣጋንንቲ ነይርዋ ተባሂሉ ወንጌል ማርቆስ ተጠቕሰ ሰበይቲ እያ። ኣብ ማርቆስ ወንጌል ማርቆስ 16 ዝረኽቦ እዩ። እዞም 7 ኣጋንንቲ ነናቶም ሓጢአት የስርሕዋ ነይሮም። እቲ ሓደ ኣብ ኣሕዋታ ቅንኢ ቀናዕ ከም ትኸውን ይገብራ። እቲ ናይ ቅንኢ መንፈስ ከዓ ይበሃል። እዚ ኸ ናይ ቅንኢ መንፈስ ይበሃል። እቲ ካልኣይ ናይ ጸርፊ መንፈስ እዩ፣ ተጻራፊት ከዓ ይገብር። እቲ ሳልሳይ ናይ ትዕቢት እዩ፣ ትዕቢተኛ ድማ ይገብር።
اترابعي نزمت زدافافي قيس قيس مقايتن اتقبر مقصقاساتن اتحمشاي ناي زموت اتشارشاي ناي حسود اتشاوعي دما ناي حميت أغانتيب إذا مريم مغدلاويت قنا دحري عجلنياتات ناب እግዚአብሔር አምላኽ ኢላ ዝወሰነትሉ ናብ እግዚአብሔር ኢላ ኣብ ዝወሰነትሉ ማለቲ እቶም ኩሎም ነገራት ይፈርሱ ዕድለኛ ስለ ዝኾነ ድማ ከምዚ ኣጋንንት ምንስሓ ስዒራ ነቶም ሕማቕ ኣጋንንቲ ነዞም መንፈስ ሕማቕ መንፈስ እዚኦም ስዒራ ናብ እግዚአብሔር አምላኽ ተመሊሳ በቃ ደጊሜ ናብቲ ዝነበረና ኃጢአት ብዘይ ምላሳ ደጊማ ናብቲ ዝነበረቶ ኃጢአት ብዘይ ምላሳ ከዓ እዞም ጸጋታት ተቐበለት ተዋህበት ቀዳማይ ካብተን 36 ቅዱሳን አንስቲ ንምዃን በቃዕ ንትንሣኤ ጎይታ ቀዳመይቲ ክትርኢ ተንሥኡ ኢላ ክሰብኽ ድማ በቃዕ ብስማ ድማ ቤተ ክርስቲያን ምህናጽ ክሳብ ምብጻሕ ክሳብ ኣብዚ በጽሕ ናብ ቤተ ክርስቲያን ደርሰት ጸሓፊት ክትኸውን ከዓ በቃዕ ተመልከትሞ ንስሓ እንታይ ምዃኑ ተምሃር ብንስሓ ዝርከብ ጸጋ ረአዩ ናብ ዝነበርካዮ ኃጢአት ብዘይምላስ ዝርከብ ጸጋ ድማ ተመልከቱ ኣባ ጸሊም ሙሴ ኣዝዩ ኣብ ሕማቕ ዝነበረ ንጣዖታት ዘምልኽ እነሆ ብንስሓ ምስ ተመልሰ ግን ዓበይቲ ጸጋታት ተዋህበ ናይ ገዳም ሓላፊ ወአበምኔት ኮነ ኣብ ገዛእ እነሆ ማይ ካብ ሰማይ ከም ዝዘንብ ድማ ገበረ ብጸሎቱ ኣኽሊል ሰማዕትነት ድማ ተቐበለ ቅዱስ ጳውሎስ እውን ተመልከቱ ንጎይታ ዝቐተለ ቀታሊ ዲያቆናት እስጢፋኖስ ኣሰዳድ ቤተ ክርስቲያን ዝነበረ እዩ ብንስሓ ናብ እግዚአብሔር አምላኽ ምስ ተመልሰ ግን ናብ ዝነበሮ ኃጢአት ብዘይ ምምላሱ ነዘን ስዕባት ጸጋታት ተዋህበ ሕሩይ ኣቕሓ ተባሃለ ገሳጽ ኣጋንንቲ ኮነ መምህር ኣሕዛብ ኮነ ሳልሳይ ሰማይ በጽሐ ኣኽሊል ሰማዕትነት ድማ ተቐበለ እምበኣር ካብዚ ክትሪዮ ጸናሕኻ ኣብነት ትወስዶ ትምህርቲ ድሕሪ ንስሓ ካብ ጽድቂ ናብ ጽድቂ ካብ ጸጋ ናብ ጸጋ ክትሰጋገር ዳ እምበር ናብ ንዕካዮ ጡፍ ኢልካዮ ዝመለስ ጡፍ ዝበልካዮ ኃጢአት ክትምለስ ከም ዘይግባእ እዩ ናብ ዝነበርካዮ ኃጢአት ከይተመለስካ ትደሊ ዲኻ ይበለት ጸሓፊ እወ ካዕ ይበለት ተነሳሒ ቀጺለ ተጻሒፈን ዘለዋ ቃላት መምርሒ ህይወትካ ግበረን ፈጺምካ ድማ ይትረሳዕየን ሰባት ንጎይታናን መድኃኒናን ኢየሱስ ክርስቶስ ምፍላጥ ካብ ርኽሰት ዓለም መሊቖም ከም ብሓድሽ ከዓ ተጠሊፎም እንተወደቑ እንታይ ራብ ሓለዎም ስለዚ ናብ ኣምላኽ ምስ ተመለስካ ተጠሊፍካ ብኃጢአት ንኸይትወድቕ ካብ ቀዳሞት ተዳሓረዎትን ዝገደደን ማሙዳእካ ኸይከውን ኩሉ ጊዜ ንስሓ መደነምቲ ኃጢአትካ ግበሮ ዳ እምበር ከም መተባብዕ ኃጢአትካ ኣይትግበሩ ምሕረት እግዚአብሔር ኣብ ኃጢአኛታት ከመይ እዩ ምሕረት እግዚአብሔር ኣብ ኃጢአኛታት ከመይ እዩ ናብኡ ብንስሓ ምስ ተመለስናስ እግዚአብሔር እንታይ ዝብለና ብዙሓት ሰባት ናብ ቤተ ክርስቲያን ንምኻድ ይፈርሑ እዮም እቲ ምኽንያት ከዓ ምስ ኩሉ ኃጢአተይ ከመይ ገይረ ከኣቱ ዝብል እዩ ወይ ጉድ ኃጢአት ክሰርሕ ዘይፈራሕኻ ዶ ኃጢአትካ ክሕደገልካ ክትብል ክንዲ ዝኸውን ትፈርሕኻ ኃጢአት ንኽሕደገልካ ዶ ክንዲ ዝኸውን ትፈርሕኻ ከመይ ረቂቕ ጥበብ ዲያብሎስ መስለኩም እዙ ሰብ ዶ ናብ ቤት ኣቦኡ ንምእታው ይፈርሕ እዩ እዚ ፍርሒ እዚ ግና ካብ መን ምዃኑ እዚ መንፈስ እዚ ኩሉ ከተደልዮ ይግባእ ናብ ቤተ ክርስቲያን ንምኻድ ዘፍርሐካ ዘሎ ኣይትጠራጠር ካብቲ ንስኻ ዘቋረጽካዮ ዲያብሎስ እዩ ካብዚ ከቋርጸካ ዝደሊ ዲያብሎስ ጥራይ ኣይትጠራጠር ኣብኡ እግዚአብሔር አምላኽ ከምዚ እንዳበለ እዩ ንኃጢአተኛታት ጽውዖ ኣይገርመካ ከምዚ እንዳበለ ይጽውዖም እምበኣርከስ ሕጂ ንዑ ይብል
ሽሕኳ ሓጢኣትኩም ከም ደም እንተቐይሐ ከም በረድ ከጽዓድወ እዩ። እስኪ እቲ ቃል ምሳይ ኮንካ ድጎሙ። ኣንታ ክቡር ሰማዒ ወይ ኣንቲ ክብርቲ ሰማዒት እዚ ቃል እስኪ ምሳይ ኮንካ ስማዓዩ። እግዚኣብሔር እምበኣር ሕጂ ንዑ ሽሕ እኳ ሓጢኣትኩም ከም ደም እንተቐይሐ ከም በረድ ከጸዓድወ ይብል ኣብ ትንቢተ ኢሳይያስ ምዕራፍ 1 ፍቕዲ 18 ሓጢኣትና ተሓዲግልኪ በቃ ሓጢኣትኪ ተሓዲግልኪ ናብ ቤቱ ምስ መጸና እንታይ ይብለና እግዚኣብሔር ሓጢኣትካ ተሓዲግልካ ሓጢኣትኪ ተሓዲግልኪ ከም በረድ ከጸዓድወካ እዚ ናይ እግዚኣብሔር ማለት ክርስቶስ ሓጢኣትና እዩ ዝሓድገልና። ስለዚ እንሆ ኣብዚ ሓንቲ ጽብቕቲ ነጥቢ ከዘኻኽረካ ወዘኻኽረክ ይደሊ። እዚ ሓጢኣት እዚ ተሓዲግልክሎ ዝተባህለ ዘማዊ ሰበይቲ ዘማዊት እንድያ ነይራ ኢልካ ዶ ተሓስብ ኣለኻ? ኣብ እግሪ ክርስቶስ ወዲቓ ብንስሓ እያ ነዚ ዓብይ ጸጋ ዝተቐበለት። ፈሪሃ እንተ ትርሕቆ ነይራ ከመይ ገይራ ነዚ እግሪ ወዲቓ ክትምለእ ካብ እግዚኣብሔር ኣምላኽ ምሕረት ምስ ረኸበት ኢልካ ትሓስብ? ክቡር ሓወይ ክብርቲ ሓፍተይ ኣብ ቅድሜኻ ደው ክብል ዝግባአና ኣይኮነን፣ ግንከ ደው ኢለ ኣለኹ እሞ እግዚኣብሔር ኣምላኽ መሓረኒ ኢልካ ኢኻ ኢልክ ናብ ኣምላኽ ኢልና ኢና ናብ ኣምላኽ ክንምለስ ዘለና። እሱ ድማ ሽዑ ከምዚ ይብለና ክርስቶስ ድማ ሓጢኣትከ ተሓዲግልኪ እሞ ኪ ይብለና። ጸጋታት ኣውሂቡ ድማ ይሰደና። እዚ ሂብካ ዘለኹ ጥቕስታት እዘን ሂበክን ዘለኹ ጥቕስታት ንኽትንሳሕ ዘተባብዓ እየን። እግዚኣብሔር ኣብ ልዕሊ ሓጢአተኛታት ምሕረቱ ከም ዝበዝሕ ዘክር። ስለዚ ኣይተመኽኒ እናመኽነኻ ኣብ ብዙሕ ሓጢአት ድማ እንታይ ትግበር ኣይትብለኺ። እግዚኣብሔር መሓሪ እዩ ክምሕረካ ድማ እዩ። ስለ ቃሉ እግዚኣብሔር ኣምላኽና ዝኸበረን ዝተመስገነን እዩ። ኣብ ዝቐጽል ከም እግዚኣብሔር ፍቓድ ኣብ ውሳኔኻ ጽኑዕ ኹን ዝብል ክንርኢና እግዚኣብሔር ስለ ዝመሃረና ክብሪ ምስጋና ንዕ ይኹን። ጸጋ ጐይታናን መድኃኒናን ኢየሱስ ክርስቶስ ምስ ኲላትና ይኹን። ወስብሐት ለእግዚአብሔር ወንወላዲት ድንግል ወንመስቀሉ ክቡር አሜን።